ዘለዉ ኮራኩር ከምኡ ኢሎም እንድዮም ዝዛረቡ። በቃ ኣብ መሬት ዘለዉ ተጋሩ ክንሕግዞም ኢና፣ ኣብ መሬት ዘለዉ ተጋሩ ከምዚ ክንገብሮም ኢና። ሲካ እዚ ፈራዕ ፈራዕ ምሸሎ። ሎሚ ዘሎ መንእሰይ ካብ ንርእሲ ንማዓኮር ዝስዕብ እዩ ዝበዝሕ። ካብ ንርእሲ ሲ ንማዓኮር ዝስዕብ ይበዝሕ ማለት እዩ። ፖለቲሻል ናይ ኮነትን ናይ ፖለቲካ ኣፍልጦ እውን የብላን ጥራይ ዘይኮነስ ኣዝዩ ድሩትን ትሑትን እዩ። ወነይ ተላዓለ፣ ወነይ ተላዓለ፣ ንዓኹም ምስ ረኣኹ ወነይ ተላዓለ። ዮ፣ what's up? ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ካብ ዝመጻእኩ ቪድዮታት ንዓኹም ምሳኹም ዝራነይና ደስ ዝባሎ ቪድዮታት እኒው። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪድዮ እዚ ተተመችኩም ላይክ ላገርኩም ጀምሩ። ሓት እስኪ ንኽለ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝለላ ብጣዕሚ ደስ በሃሊት ቪድዮ እያ። እስኪ ከም መጀመሪትና ትኾን እስኪ ሰሚዕናያ ንመለስ። ጎይታየ፣ ኣነ ምስ ነጻህኩ ዘይኮንኩ ምሳኻ ክኸውን ዝደሊ፣ መታን ከተንጽሃኒ ሕጂ እየ ዝደልየካ። ኣብ መንፈሳዊ ህይወተይ ምስ በርታዕኩ ዘይኮንኩ ክጽውዓካ ዝደሊ፣ ሕጂ ደኺመ ተሳላችየ ከለኹ፣ ካብዚ ናይ ምሽርቻው መንፈስ ኣገላጊልካ መንፈሳዊ ሓይሊ ክትበኒ ክጽውዓካ እየ ዝደሊ። እስኪ ኣሕዋት፣ እታ ቪድዮ ብጣዕሚ ደስ በሃሊት ቪድዮ እያ። እስኪ ከምታ ዝረኹማ እስኪ ሓሳብኩም ኮመንት ላገለጽኩም ንቐጽል። እስኪ ላወጻ ለለ ቪድዮና እስኪ ብዙንያ ብጣዕሚ፣ ኣጆኹም እዞም ደቀይ ቀረባ እዩ ይብለና ኣሎ። ናፍቆትኩም፣ ተዋጽኦሉ፣ ትተሓቋቑፍሉ ይብለና ኣሎ። ነዲኡ ናፊቑ እዩ፣ ነንበይተነኡ ማለት እዩ። እንታይ ይበሃል? ነንበይተነኡ እዩ ናፊቑ። ብቻ እስኪ ሓሳብኩም ኮመንት ላገለጽኩም እዛ ቪድዮ ንሪኣ እሞ። ኣለመይ በረድ ወቅዕ ኣሎ። እስሂ በረድ ፍትውኪሂ ኣብ ሽወደን መጺ። ሓራይ፣ በረድ ደልኪ ኣብዚ መጺ በረድ ክጻወትና፣ ከምዚ እዚ ብጫ እዚ፣ ከምዚ እዚ በረድ ክጻወትና። ኣለመይ፣ ኣነ፣ ናኤላ፣ ሚከል፣ ምራችን፣ ሃይሉ፣ ማማ ስእለይ፣ ናተይ ሽመይ ነፍታለም ሚካኤል መርሃጽዮን ሃይሉ ወልደንሰ ክብረኣብ ናኤላ መርሃጽዮን ሃይሉ ክብረትንሰ ወንዳስ። ሓራይ ኣነ ፍቱክየ። ሓራይ እዚ ኣነ ናኤላ ክእስሂ። ሓራይ ክትእስሂ። ሓራይ ኣነ ናኤላ ኣብ ልብሂ ኢና። ናብ እንስሂ ኣብ ልበይ ኢሂ፣ ኣነ ኣብ ልብኪ እየ። I love you። ኣለመይ። ክመጽእ ኢና ሓደ መዓልቲ። ሓደ መዓልቲ። ኣነ ፍትው እየ። ሟ፣ ሟ፣ ሟ። ኣነ ፍትውኪ እየ። ኣነ ደልየ ትርእኪ። ሓራይ፣ ቻው፣ ቻው። እስኪ ኣሕዋት፣ ከምቲ ዝሪአኹሞ እዩ፣ እዞም ቆልዑ ብጣዕሚ፣ ንማዘሮም፣ ማዘር እነንቤታ እዩ ወደ ልባል፣ ንነንቤቶም ብጣዕሚ እዮም ናፍቓ። ካብ ኩሉ ለለ ነንቤታኻ ብጣዕሚ ኢኻ እናትናፍቓ። ብቻ እዚ ሞመንት ይፈልጦ እየ ኣነ፣ ብጣዕሚ ኢኻ ትናፍቖ። እስኪ ሓሳብኩም ኮመንት ላገለጽኩም ብዛዕባ እዚ ነገር። ንቐጽል እስኪ ናብ ቪድዮና ሚሊ። ኣይ፣ ኣጣል ዶ ወፊርካ ኢኻ? ባ፣ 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 ከማይ እኮ ድጓሰ የለ። ኣበይ? ኣብ ባረንቱ ዶ ኣጣል ኣለዋ? እ? ኣብ ገርገር። ሚሊ። ብሓቂ በል። ክገርመኪ። ኣጣል ኣጥፊኤሲ። እሺ። ሸቃጦ ሰሪቖም መን ከይኾኑ፣ ስጋብ በዓል ምለዛናይ ደቂ ሸሓይ ሮታ ሒዘ ምኸይድ ነይረ። መቐርካ ብገንዘብ ትውዕል ነይርካ ዋላ እንዳ እባ፣ ድርጉም መንግስቲ ዝሃበኒ ነይረን። ከመይ ገይሩ ስጋ ሂብካ? ይህበና ነይሩ፣ ደቂ ስውኣት ኢሉ ድኳን ንኽገብረልኩም። ሓቂ ተሓይሽ እኮ ኢዱ ይሰብሮኒ። ሓቂ ዘረባ። ኣሃ፣ እንታይ ድኳን ገይሩልኩም? ኣነ ደኣ እሞ በፍንጫ፣ ግን እኮ ኣነ ዋላ ንዓይ ተጠዓመኒስ ጎረባብተይ ጠዓሞምን። እስኪ ናይ ሚሊ ቪድዮ ከም ዝረአኹሞ እዩ፣ ንቐጽል እስኪ። እንታይ ኢኻ ደይሊ፣ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ። ደቂሰ ውዕል ገለ ምሸት ከዓ ምስ ጀምዓ ሻሂ ሰቲ። ኦኬ። ስራሕ። እንታይ ስራሕ ክሰርሕ? ደቂሱ ይውዕል፣ ምሸት ምስ ጀምዑ ይወፅእ፣ ሻሂ ቡና ኢሉ ይኣቲ። ክንደይ ዓመትካ ኣቤል? 29 ገይረ ኣለኹ። 29። 29 ዓመትካ ጌርካ ደቂስካ ትውዕል? ተዓዲሉ እኒኦ፣ እዚ ሓውና እዚ ብጣዕሚ ተዓዲሉ እኒኦ። ወይለለ፣ ማለት ልሕወሎ ገንዘብ እኒኦዎ ማለት እዩ። 29 ዓመትካ ደቂስካ ትውዕል፣ ድሓር ሻሂ ትሰቲ። ኬፍ ኣለዎም ጀሆም። እንታይ ሒዝካልና መፂኻ ኣለኻ? ሎማንቲ ስታንድ ኣፕ ኮሜዲ። ኦ፣ እሺ። I can see። ጀምር በል። ቴንክ ዩ። እሺ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዒሉ ዶ? ኣብ ክለብ ገለ ክትከይድ ከለኻ፣ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ ሕጂ። እሺ። ሕጂ ብቐዳማይ ምስ ሓንትስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። እሺ። ሕጂ እንታይ ኢላትኒ? እንታይ ኢላ? ክለብ ትኣቱ ዲኻ ገለ ኢላትኒ። እሺ። ኦ፣ ይኣቱ እየ ገለ ገለ ኢላ። ሕጂ ንእሽተይ ስለ ዝኾነ ኣይተጸቡኻን ኣነ። ሕጅስ፣ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ ጻወት እየ ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኻ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለ ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ዲኺ ትኸዲ ገለ ኢለ። ኖ፣ ኖ፣ ኣይኮም፣ ኣይትላገጽ ገለ ገለ ኢላትኒ። ጽዩቕ። ሕጂ፣ ጠፊኡ ወሉላ። ብጣዕሚ ስታይ ገይረ ኣለኹ። ሶሪ። ሕጂ እንታይ? ነርቨስ ኮንካ ኣለኻ መጀመርያ። ነርቨስ። ብጣዕሚ። ማት ስታንድ ኣፕ ኮሜዲ ትሰርሕ ተኾንካ፣ በቃ 100 ምናምን ኮንፊደንስ ሒዝካ ትመጽእ ኔርካ እምበይ ብጣዕሚ እዩ ከቢድ። እዚ ኩሉ ሰብ ቅድሜኻ ተገቲሩ ምናምን፣ ዋ፣ ከቢድ እዩ ኣሕዋት። ንቐጽል እስኪ። ድንግል እየ ከዓ ክትብል ሰሚዐካ ከማኒ። ድንግል እየ። ብምንታይ? ኣብዚ ዓመት እዚኣ ድዩ ወይስ እንታይ? ድንግል ዳ። ሕጂ ኸዓ ሰባት በቃ ዝውፅእ ኣውፅኦም ድዮም ገለ መለ ገለ ገይሮም ድዮም፣ ባእ እዚኣ ወዲ ትፈልጥን እያ ድንግል እያ ገለ ኢሎም ክመፅኹ ይኽእሉ እዮም። ዋይ፣ ሕጂ ዶ ከምኡ ኣሎ እዩ? እ? ሕጂ ከምኡ የለ፣ ማለትሲ ከም ኖርማል፣ ቀደም እዩ ነይሩ እምበር ሕጂ ከም ኖርማል፣ ዋላ ድንግል ትኹን ኣይትኹን ከም ኖርማል እዩ። ድንግል እኮ ትብል ኣለኺ። እዋ፣ ኣነ እኮ ድንግል እየ ይብለካ ኣለኹ ሕጂ እውን፣ ኣነ ድንግል እየ ግን እዋ፣ እዋ፣ እሞ ባኺ እኮ ብቻ እስኪ ድንግል እየ ትብለና ኣላ እዛ ሓፍትና። ድንግል ጓል ትፈትዩ ሰባት፣ ምስዛ ቆልዓ ትቃጠው ትኽእሉ ኢኹም። ኣነ እኳ ድንግል ጓል ይፈትያ፣ ግን እሺ፣ ንቐጽል። ልትዕ ዋላ። ሓንቲ እንድያ ኣብ ዓዲ እንግሊዝ እዚኣ ክዛረብ መኸውድ። እሺ። ተገልግሎም ኣብ ሊድስ ምስ ከድኩ፣ እሺ። ድሓር ወዲእና ሻሂ ክንሰቲ፣ ኣሽማ ከማን ረሲዐያ ኣለኹ። እንዳ ሻሂ ኣቲና ከነዕርፍ፣ ድሓር ሳሎን፣ ወዲ ሳሎን ነይሩ። ዋ፣ ትኽደይ ደኣ ጽቡቕ እዩ። ንስኹም መበል እዮም። ዋ፣ ደቂ ንጉስ እንዲና፣ ደቂ ንጉስ ክትርሓቕ። እዋለ። ለቱ፣ ሸይጣን ከይለኪ ዝርዳእኪ፣ ሸይጣን ኣለኪ፣ ሸይጣን። ውጭጭ ኢሉ ዘይወፅእ ሸይጣን ኣለኪ። ለቱ። እሳይ ዝመከረኝ ኣለኹ ንሳይ። ናይ ሙሉ እሞ ኸዓ ዋላ ከይውጭጭ ከማን ኢኻ ትበል። ናይ ሙሉ እሞ ኸዓ ዋላ ከይውጭጭ ኢኻ ከማን ትበል። ኣይ፣ ለቱ፣ ለቱ ትሰምዕ ኣለኺ ዲኺ? ንዕጉ ዶ ክስምዒ? ዕድሜኻ ክንደይ? ዕድሜኻ ጆን ክንደይ ብላክ። ኢኻ ጌርካ ዘለኻ? ዋ፣ ሕጂ ደኣ ናብ 42፣ ናብ 3 ከይደ ኣለኹ። ምሽክናይ፣ ተቖጺኻ ዲኻ ደኣ? ጆን ብላክ፣ 42፣ እሺ። ሰላም፣ ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸኣ ኬፍ ዘለዋ ቪድዮ ሒዘልኩም መጺአ ኣለኹ። እሺ። እታ ቪድዮ መራእይዋ ናይ ሕቡሽ ኮመንት ከንብበልኩም እየ። እንታይ እዩ ቸኪልዋ እኮ እቶም ሰባት? ኣነ እኮ ግራ ኣትዩኒ። በቃ ትማሊ ይሪኦ ነይረ እዚ ቪድዮስ። እንታይ እዩ ቸኪልኪ? ናበይ ትኸድዮ ነገር ነይርኪ እየ እንደዚ ቸኪልኪ? እዋ። ኣምላኽ ኣቦይ፣ ሃብተይ፣ ከምዚኣ ቀላጥፈለይ። ኣሜን። እዚኣ ብጣዕሚ ደስ በሃሊት ኮመንት። ሃፍትና ኣምላኽ ኣቦይ፣ ሃፍትና ሃምዛ ጓል እዚኣ፣ ሃምዛ ጓል እዚኣ ቀልጢፋ ትስዕስዕ ዘላ፣ ሃምዚኣ ጌርካ ቀልጢፍካ ህፍትመና። ኣሜን ንበል ኣሕዋት። ቀልጢፍና ነፍትም ኔና፣ ኩልና ተሓባቢርና ቀልጢፍና ነፍትም ኔና። እዋ። እንዴን ጀሚሮም ኮይነን ዘርክባ ዘለዋ። ወይ ሕቡሽ። ናይ ኩሉ ቤተሰብ እያ ትሽፍን ዘላ። ኦይ፣ ቤተሰብ ጾሞም ንቐነዮም። ኣብ እዝና ብኤርፎን ካልእ ደርፊ ትሰምዕ ከይትህሉ ደኣ። ትኽክል። እምበር እዚኣስ ኣይጥዕናን እያ። ኣይጥዕና ይኾነን። ንኹለን ስታይል ብጽሕ ብጽሕ ኢላተን ዕዝር። እስከ በሊ ፕሮሰሰይ ከኣ ከምዚኣ ትስለጠኒ። ኣሜን። ኣሜን እስከ በሉ ኣሕዋት። ወይ ጉድ። ተኣምር ንሰምዕ ኢና። እሺ፣ ንቐጽል እስከ ኣብዚ እኒኣ እስኪ ብጣዕሚ ደስ በሃሊት ሳዕስዒት ነገር እያ እሞ፣ እስኪ ርኢና ንመለስ እታ ቪድዮ። ዋው ይለብል ዝሓት። ክሬቲቪቲ ትጸሊ ኢኻ። በስመ ኣብ። ተጠቕሊለን። ወይ ጉድ። እሺ፣ ንቐጽል። ተዓቢኻ ማለት እዩ፣ ተዓብየኒ ኢኻ ማለት እዩ። ኣነ ዝግዋኑ ነገረካ፣ ዓብየካ ዲ ዓብየካ ዲ ዝግዋኑ። ኦኬ፣ ክንደይ ጌርካ ኣለኻ ዕድመ? ኣነ ዕድመ ኣይፈልጦን እየ። ከባቢ 94 ድየ፣ 95 ተወሊደ። እንታይ 95 ገለ በል፣ እንታይ ዕድመ ይፈልጦን እየ። ዕድመኻ ኣይፈልጦን እየ፣ እንተ ወለድካሉ ገለ በለ። ኣንታ ንዓባ፣ ስምዓኒ። ክልተ ድንጉጻት ተጋንዮም። ስሙት ኢኹም እምበር እንታይ ደኣ። እሺ፣ ንቐጽል። ምኽሪ ካብ ዳዊት። ምግቢ እስከ ብልዑ ኤርትራውያን፣ እንታይ ኢኹም ተርእዩና ዘለኹም? እንታይ ኢኹም ኮንኩም ሽውሃትኩም ተዓጽዩ? ሰለስተ ሰባትስ ሓንቲ ጠለብ ምውዳእ ተኣብየኩም? ደቂ እዛ ዓዲ ትርእይዎ እንዶ ተነዋልድ ሰለፍ ብዕራይ ሒዘን እኮ እየን ዝንቀሳቐሳ። እንታይ ኢኹም ትኾኑ ዘለኹም? ኣይትሕሰቡ እንዶ? ናብራ እንዲ ክፉእ ኮይኑ፣ ኣታ ሓደ ጎምደታ እዮም ገይሮምኻ። ናብራ እንዲ ክፉእ ኮይኑ እዩ ዘኻ። ኹን ደኣ ኣነ ፈታሒ ሽግር። ንምንታይ ዲኹም ንዓይ ፕረዚደንት መሪጽኩምኒ? ንዓ ምሳሕ ክጋብዘካ ደልየ ገለ ኢልካዮስ፣ ኖ በቃ ጸጊበ ኣለኹ ትማል ተመሲሐ ይብለካ። እንታይ ኢኹም ትኾኑ ዘለኹም? ኣዋልድ ድህኽ እንዲኽን ተብሎ ደሓን ንዓኽን ኣይኮንኩን። ኣወዳት ግን ንብላዕ ይኣኽ ብልዑ መግቢ። ንዓኹም የወዳት ትሰምዑ ኣለኹም ዲኹም? ምግቢ ብልዑ። ምግቢ ጽቡቕ እዩ። ጭንቂ፣ ካብ ጭንቀት ይገላግለካ ኢና። ምግቢ ጽቡቕ እዩ። እስኪ ንቐጽል። ዋይ ኢሳያስ ኣፈወርቂ። ኣይትሰልጥሎም መኒ። ክቡር ፕረዚደንትና መበል ብስነ ስርዓት ማለት እዩ። ቀጽል። ስማዕኒ። ክቡር ደጎንጉ ክብሎስ፣ ሕሱር ውልቀ መራሒ፣ ሽሙን ሽም ኣቡኡን ዘይፍለጥ ብዝብልዎ ግን ኢሳያስ ኣፈወርቂ። እዚ ንዓኻ እዩ ዝምልከት ወደዲ ማዕረይ። I don't know, man. ብራዘረ። ሕጂ እዚ ኣባላኻ ኢሳያስ ውጭኒ፣ ኢሳያስ እየ ብዓደይ ሰላም ከሊእኒ። እዚ ድዩ ማለትካ ዋላ እንታይ? ሰሚዕኻኒ ክነግረካ። ኦኬ። መራሒ ማለት እንታይ ማለት እዩ? መራሒ ማለት፣ መራሒ ማለት መራሒ ሃገር እዩ። መራሒ ሃገር። ሃገር ክምርሕ እንተኾይኑ ኸ ብመን እዩ ዝመርሕ? ብመን? ብህዝቢ። ብህዝቢ። ብራቮ። ያው። ንህዝቢ ድሌቱ እንተዘይገይሩሉ፣ ንህዝቢ እንተዘይሰሚዕዎ፣ ንህዝቢ እንተባሳጭዎ ሲ ከመይ ገይሩ ዝመርሓ ሃገር ክፅዋዕ? ኦኬ፣ ኣየናይ ህዝቢ ተባሻጭዎ ዘሎ? ብዛዕባ ህዝቢ ኸኒ፣ ብዛዕባ ኢሳያስ ከኒ ህዝቢ ዘማረረ መን ኣሎ? ብዘይካ ኣብ ኤውሮጳ ዘሎ ሲ መን እዩ? ኣብ ዓዱ ዘሎ ሲ ምረት እንድሕር ተሃልዎ፣ ጭንቀት እንድሕር ተሃልዎ፣ ወይ ከ ዘባሳብሶ እንድሕር ተኾይኑ ሲ፣ ወይ ኣብኡ ዘሎ ማሕበር ዘይገብር ካብ ዝጭነቕ ወይ ከኒ ሕማቕ ህይወት ካብ ዝነብር ንምንታይ ንሱ ዘይብገስ? ኣብዚ ኾንካ ናይ ዝገዓርካ፣ ኣብዚ ኾንካ ወይ ናይ ዝበልካ ግን ለውጢ ወይ ፍታሕ ከተምፅኦ ነገር ኣለካ ድዩ? ኣብኡ ኢና ነርና ኩላና። ተረዲእካ? ብረት ነይርካ እዩ፣ ዕጥቂ ነይርካ እዩ፣ ኩሉ ነይርካ እዩ፣ ሻንጃ ነይርካ፣ ካራ ነይርካ፣ ላማ ከይተረፈ ጅባኻ ነይርካ እዩ። ተረዲእካ? ኣብዚ ጥዕም እናበላዕኻ፣ ኣብቲ ዓዲ ሰብ ምስ በጻሕኻ፣ ገለ መለቲ ትብልካ፣ ሓደ ናብ ገለ ናትካ ኣተሓሳስባ እዩ። እሊ፣ ተረዲእካ? ኣነ ንውልቃዊ ስርዓት ጉዳይ ኣይኮነን፣ ተረዲእካ? ናይ ውልቃዊ ስራሓት ኣነ ወላ ሓንቲ ዘብሎ ነገር የብለይን። ብሓፈሻዊ ግን ሰብ ነናቱ ዕላማ ኣለዎ፣ ነናቱ ህይወት ኣለዎ። ኩላና ከ ናብኣ ኢና ነርና፣ ወታደራት ነርና፣ እንታይ ዓይነት ህይወት ነርና ከ ትፈልጣ ኢኻ። ዕንዱ ሓወይ፣ ዕንዱ ሓወይ፣ ኣነ ነግረካ። ዕንዱ፣ ዕንዱ፣ ኣነ ሓንቲ ነገር ክነግረካ። ኣወዳኒ፣ ኣወዳኒ፣ ተረዳጋ። ኩላ ነብሳ ፈትያ ነብሳ ንክጥዕማ ኢላ ወፂኣ ደሊ ማለት ህይወታ ንክትቅይር ኢላ ዓቢ ተጥዕም ፀጊባ ፊዕ ኢላ ተረዲጋ። ኣብዚ ሕጂ ኮንካ እሳስ እሳስ ምባል ኣበል ተረዲጋ። ተዛረብ መወዳእ። ኦኬ፣ ወዳእካ እንዳ ቀፅል። ያ፣ ያ። ሕጂ ተረዲጋ፣ ኣብዚ ተምጦ ነገር ለውጢ የለን። ኢላ ዓርከይ ተረዲጋ፣ ዝኾነ ወላ ናይ ስራሕ ፀገም ይሃሉ፣ ኣብዚ ዘሎ እዩ። ኣወዳእና እባ ወይ ከነዛረብ። እወ፣ እሞ ኣነ እኮ ዕንዱ ትብለካ ዘለኹ ኣይሓዝካንን ኣላ። እስኪ ኣሕዋት፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። ብቻ እስኪ፣ ኢሳያስ ኣፈወርቂ ከምዚ እዩ፣ ዕንዱ እውን ከምዚ ኣይኮነ ምናምን ዲስከስ እዮም ዝገብሩ ኣለዉ። ብቻ እስኪ ሓሳብኩም ኮመንት እናገለፅኩም፣ ንቐፅል እስኪ ናብ ቪድዮና። ሕጂ እንዴ ደኣ ዘረባ ዘኪረ? ሕጂ እንዴ ደኣ ዘረባ ዘኪረ? ኣብ ኣፍንጫኻ ትስቆር ኣለኻ? ኣብ ኣፍንጫኻ ትስቆር ኣለኻ ወዲ ተባዕታይ ከለኻ ኢሎምኻ። ዘረባ ዲኹም ዲኹም ኣብ ኣፍንጫኹም ትስቆሩ? ብጣዕሚ ዊርድ እዩ፣ ብጣዕሚ። ሓደ ጎይታ ፍርና ማርያም። ኣብ ኢዝትኻ ትስቆር ምናምንስ፣ ሕሰቦ እሞ። በስመ ኣብ። ይከታተለካ ኣለኹ። ኣብ ኣፍንጫኻ ትስቆር ኣለኻ? ኣየነይቲ ጓል ኣብ ኣፍንጫኻ ምስ ተሰቆርካ መዓረይ ሽኮር ኢላ ተተባብዓካ? ኣብ ኣፍንጫኻ ትሳቆር ኣለኻ? ንሕና ህይወት ኣብ ግንባርናን ኣብ መንበስብስናን ሰቑራትናስ ንስኻ ኣብ ኣፍንጫኻ ምስቋር ትሳቆር ኣለኻ? ኣፍንጫ ምስቋር? እንታይ ኾንካ? እንታይ ደሊኻ ኣፍንጫኻ ትስቆር ኣለኻ? እንታይ ኾንካ? እንታይ ኾንካ ኣፍንጫኻ ተንኩል ኣለኻ? ኣብ ኣፍንጫኻ ነዃል ምፍጣር እንታይ እዩ ዕላምኡ? ዋ፣ ጽንሕ ኢልካ ኣብ ጎረሮኻ ክትስቆር እዩ ዘሎ ዕላማኻ። ጠቕሊልካ ጓል ንምዃን ኢኻ ትጽዕር ዘለኻ፣ ኖ? ብጣዕሚ። ጾታኻ እንታይ እዩ ትኸውን ኣለኻ? እንታይ እዩ ዕላማኻ ይተረዳእ? እንታይ ኾንካ ትስቆር ኣለኻ? ትርጉሙ እንታይ እዩ ኣብ ኣፍንጫኻ ምስቋር? እስከ ንገረኒ። ኣነ ወዲ ተባዕታይ። ሜሮ። እንታይ ታርጋ ድዩ ምልክት ድዩ እንታይ እዩ ንገረኒ፣ ኣረድኣኒ። ኣነ ይተረድኣኒ። ከም ድሌትካ መሰልካ እዩ ድሌትካ። እንታይ እዩ ንገረኒ፣ ኣነ ኣይፈለጥኩዎን ትርጉሙ። ሜሮን መሪሩ ኣሕዋት ብቻ እስኪ፣ ኣፍንጫኹም ትሽቆሩ ሰባት በይዛኹም ሕደጉ። ማለት ይቅር ወዲ ኣብ ኣፍንጫኡ ክሽቆር፣ ጓል ኣብ ኣፍንጫ ተሰቒራ ተሪኻ ዝኾነ ቦታ ትባ ኢኻ ተረዲካ፣ በቃ ዝኾነ እዚኣ ናይ ክለብ እያ፣ እዚኣ ናይ ከምዚኣ፣ እዚኣ ከምዚ ከምዚኣ፣ ከምዚ ከምዚኣ ኢልካ ትግምታ ኢኻ። እና ሕሰቦ ወዲ ለለ ኣፍንጫኻ ትሽቆር ተለኻ እንታይ ከም ትመስል ኢማጂን ብሮ። ነጎ ኣፍንጫኹም ትሽቆሩ ወዳት ከይትህልዩ እዚ ማርያም ብጣዕሚ እዩ ዊርድ። ብቻ እስኪ ሓሳብኩም ኮመንት እናገለፅኩም ወይ ለለ ምኽንያት ተሃሊኩም፣ ንገሩና። ምኽንያት ተሃሊኩም ዋው ከምዚ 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 መልክዕ ከምዚ ክኾነ ተኾይኑ በቃ ንገሩና። እምበይ ኣፍንጫ ምሽቋር፣ ትኽክል ኣይኮነ ኢለ እየ ዝሓስብ ኣነ ከም ሓሳብ። እስኪ ንቐፅል። ፈሊጥካያ ዘለኻ? ኣይፈለጥኳን። ሓትነኻ ኣሞኻ። ኣሞኻያ፣ ኣሞኻያ፣ ኣሞኻያ ካብ ብርሑቕ እያ፣ ኣሞኻያ ናይ ርሑቕ፣ ናይ ርሑቕ። ናይ ርሑቕ። ናይ ርሑቕ። እወ፣ ናይ ርሑቕ እያ። ንዓባይካስ ጓል ሓፍታ ዝወለደታ ጓል ኣው፣ ደሓናዊ ዝርዝር ይተኣትው፣ ነዊሕ እዩ። ክትበጽሓና ኢላ እያ መጽያ። ኣይፈለጠትን፣ ደገ እያ ነይራ። ክትበጽሓና ኢላ እያ መጽያ። እቲ ገጻስ ኣብ ገለ እኮ ኣሕዘን እያ። ምሽ? ኣብ ገለስ ደም እኮ እዩ፣ ደም፣ ደም፣ ደም። እወ። እወ። እቲ ደምካሲ ደም እዩ። እንድሕር ሓደ ኮይንካ እቲ ደምካሲ ይመሳሰል እዩ። እወ፣ እወ። እወ። እሞ እንታይ ደኣ ስራሕ የለን ድዩ ዝወደይ? የለ፣ ሳክሰክሽና ኢና ዘለኻ። ውፀሎም። ይፅሞም። ምሽ? እዚኣ ምሳኹም ክዕልል እየ። እወ። እሞ ዘይትድቅስ መደቀሲኻ ኣቲኻ ዘይትድቅስ? ኖ፣ ኖ። ፅሞ እንዲ ኮይኑ ንመሰሞይ ከዓ ፅቡቅ እየ ንላለ። ዶ? ዝርጉም። ተላለዩ በሉ። ደሓን ካልእ መዓልቲ ደይ ንላለ ሕጂ ተላለዩ። ኣሞይ ከመይ እሞ? ፅቡቅ ክቕኒ እንዲ ደሓን የዕርፍ እንዶ። ካልእ መዓልቲ መፅየት ሽዑ ደይ ንዕ ማለት እቲ ዕረፍተይስ ንሓደ ዓመት 6 ወርሒ ገለ ስገብር እየ ብዛዕዲ። ኦ፣ በይነይ ድዩ ሰልችና ኣንሻብ? ደስ ኢሉኒ እቲ ዕላል ቴሌፎን እኳ What? ምስ ሰማዕኮሲ ደስ ኢሉኒ። ምሽ? እወ። ቴሌፎን የብልካን ድዩ? ማለት እሳ እንዳረኣኻስ ወላ ፊልም ደቅስ እሶም ስርሖም ይስርሑ። ተላዓል። እዋ። ኖ፣ ኖ፣ ደሓን፣ ደሓን የዕልል፣ ግደፍዮ። የዕልሉ ደሓን። ሕጉስ እዩ። የዕልሉ ፈልጦ እየ። ተረዲእኒ። እንታይ ኢልካዮ ባባ? ናይ ርሑቕ እያ እሞ ናምሽ? ናይ ርሑቕ እያ፣ ናይ ርሑቕ እያ፣ ናይ ጽቡቅ ርሑቕ ጌርና እያ። ከዓ ስለ ዘይተፋለጥና እወ። ሕጂ ክንዕልል ኣይንኽእልን ኢና፣ ቅድሚ ኢልና ደይ ንዕልል ዝወደይ። ሓደ መዓልቲ ሪኣ ነይረ፣ ምሽ ኣብዚ? እወ፣ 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 ርኢኻያ ነይርካ፣ ርኢኻያ ነይርካ፣ እወ፣ እወ፣ ርኢኻ። ሽዑ ምሉቕ ኢልካ እንዲኻ ከይድካ፣ ከይድካ ኣለኹ እምበር። እወ፣ እወ። ሓቃ እንዲኻ። እወ። የዕርፍ እሞ፣ ደይትዓርፍ ደኣ። እ? ኣነ ደሓን ምሳኹም ድየ ዕልል? ምሽ? እወ፣ እወ። እወ። ሻሂ በል፣ ሻሂ ዝኾነ ግበር፣ ሻሂ ዝኾነ። ሻሂ ክገብር እወ። ሻሂ ነሞኻ። ነሞይ፣ እወ። እወ፣ ሻሂ፣ ሻሂ። ሻሂ ግበረላ እስኪ። ሻሂ ግበረላ። እ? ተወቻትያስ ክለዓል ይኽእል እዩ። ዋይ ኣሞይ፣ ዋይ ኣሞይ። ወይ ጉድ፣ መርገም ዝኾነ ወዲ። እሺ ንቐጽል። እስከ መን እዩ ሽምካ? ኣስሊ። ኣስሊ፣ ሓቂ ተዛረብ። ብፊልተርን ብዘይ ፊልተር እንታይ ለውጢ ሪኢኻለይ? ዓጋመ ትመስሊ፣ እንታይ እሞ ወስኺ ደኣ እሞ ክትከፍ መዓት እኒኺ። ማእከል ዓጋመ ዓዲ ግራተይ ኩሉ ሓሊፉ ግርም መቐናይ ሪኢኽዮም ደቲ ጀጋኑ ትግራይ። እሺ እሺ፣ ተይልካ እንታይ ንለካ ብቻ ንቐጽል እስኪ። ኣታ ዓይነ ጅንገላ ምስራሕ ገዲፍክዮ መስለኒ፣ ሓባቢጥካ ኣብዚ ፌስ ክገለስ። ደስ ኢሉ በቃ። ኣይጀመርኩን ዘለኹ ያ ብሕጂ ገለ ገለ ከምኡ ጅም ገለ ፈትን እንዲ ስላምራው ጽቡቅ ነብሲ ገለ ገለ። ከምዚ ጅንገላ ትኸይድ ኢኻ ትመስል። እዎ ያ ጅምር ሓደ ሰሙን ገለ ደኣ እሞ እንታይ ክዛረብ ዘለኺ እውን ኣብዚ ገለ ገለ ክትህርብ ዶ ኮና ክትሃርብ ዶ ኮና። ጀሚርካ ጣጣ ዓይነይ። ትዕብድ በቃ። ጣጣ በቃ ከምዚ ዝብሎ ሰብ፣ እስኻ እኮ ከምዚ ኮኻ፣ እስኻ እኮ ከምዚ ኮኻ ተልካዮ ወዲኻ እኒኻ እስኻ ዋና ፎቶ እዩ። ሓደ ክዳን ሓፊስና ኣለና መስለኒ። ያ ኢማጂን ግበሮ፣ በዚ ጎድኒ ኣነ በዚ ጎድኒ ተታሒዝና ክንከይድ ከለና ኣብዚ ማእከል። ከመይ ኣለኪ ዲኹም ሒዘብ ገለ መለ ኣንኮና ኣነ ገለ መለ ናይ ወዲ ማስ ኣሎ እኹል እዩ። ከምዚ ኢማጂን ግበሮ፣ ኣነ ንስኻን ብክልተ ጎድኒ ክንከይድ። እንሰተ ብራሾ ገለ መለ። ፎርማ ኣሎ፣ ፎርማ ኣሎ። ጣጣ ዓይነይ፣ እቲ ፌስና ዋላ ይኸይድ እዩ፣ እቲ ክቢ ገጽና ገለሲ። ብሓደ ገለ መለ ካሜራ ከምዚ ገለ ስእሊ ዝተሳኢለ ሸድነ ንብሎ ገለሲ። ደስ ኢሉ በቃ። ኣይ ጣጣ። እሺ ንቐጽል። ዳኒ፣ 300 ቅርሺ ሃበኒ ናብ ባጃጅ። 300? እሺ እሺ በለለ። ዋ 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 ዋ፣ እንታይ ዲኻ ኮንካየ? በቃ ካብ ኻዚ ኣቶ ዘውራውሮ ክልካ ጸውዐኒ። ወዲ ገረዘ እባ ወዲ በየነ። ኧረ የየ። በቃ። ኣቦኻ። ኣነ ንስዋ እየ ሓቲተካ ነይረ። መድሃኒት ተኣዚዙኒ ተዝኾን ነይሩ እኳስ ጋሕ ኢለ ነይረ ማለት እኮ እዩ። በቃ ኣነ ንሰለስተ ወይ ሸውዓተ ዋንጫ ይሓተካ ነይረ። 100 ቅርሺ ትኣኽለኒ ነይራ፣ 100 ቅርሺ። ንኣየ ነቦኻ ለይሃብኻ ንጓል ትህብ ቅርሺ፣ ተጠንቀቑ እቱም ኣዋዒን ሰባት። ለይን ኢልካ ግን ንዓኣ 300 ናይ ባጃጅ ኣቐዲምካ። በል ክትፈልጥ ጸሎተይ፣ ኣነ ምስ ሞትኩ ተስካረይ ምስ ናታ በረዝደይ ማዕረ ከይውዕል። ተስካረይ ሓዲግካ በረዝደያ ከም ተኽብር ቀድም ቀዳድም ተፈሊጡ ኣሎ። ዋ ዋ ዋ ዋ ዋ ዋ። ኧረ የየ። ጸዲቑ እዩ ሕጊ። ዳኒ፣ ፋዘርክ እንታይ እዮም ኮይኖም? ንሱ ወሃበኒ ቅርሺ ኢልኒስ፣ ኣነ ኸዓ ንዓኺ የድልየኪ ይኸውን ኢለ እኮ እየ እተን ቅርሺ ከሊአዮ። እሺ፣ ቅርሺ እኮ ኣለኒ፣ ብቀዳማይ ዝሃብካኒ 500 ደሞ ንህቦም። ዋይ፣ ጽቡቕ። እሺ፣ ሳምረይ፣ በቃ። ሓቆም እዮም ከኣ፣ ማዘር ዘየላ ዘርኣብረኽ መርገም። እሺ፣ ናጽል። እዛ ቪድዮ ናይዛ ሓፍትና ብዙሓት ሰባት እንዲኹም ብውሽጢ ሰዲድኩም። እሺ። ክንደይ ግዜ ሸለል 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 ኢለያ እንዴ፣ ግን በቃ ተረኣኸያስ ተዛረበላ ተዛረበላ መጸካ። እስከ እታ ቪድዮ ረኣይዋ እሞ ናይ ሕቡሽ ኮመንት ከም ዝበልኩም እየ። ኣነ ስቕ ኢለ እኳ ፊልተር ዝገብር እምበር፣ እቶም ፊልተር ገለ ትብሉ ብደይ ፊልተር ጽቡቕ ኣነ። ብሊቭ ሚ። ዋ፣ ድሕሪ ሕጂ ፊልተር ኣይገብር እየ፣ ወሪድኒ እንዶ። ኖ፣ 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 ኖ። በጃኺ ንስኽስ ግበሪ ዳ፣ ዓይንና የድልየና እዩ። እዋ። ዓይንና ክተጥፈና? እዎ፣ ነውራም። እዋ፣ በጃኺ ወላ ናይ ፊልተር ገንዘብ ተኢሎም ነገርና ባዕልና ክንከፍሎ ኢና። ንስኺ ዘይገበርኪ ደኣ መን ክገብር? ደሓን፣ ንስኺ ግደፍዮ፣ ግን ነታ ሞባይል ፊልተር ግበረላ። ወይ ጉድ። ይከታተለኪ እንደ ነይረ፣ ግን ከቋርጾ ደፋፍ ኢኽን ኣለኺ። ፊልተር ግበር ብረኽቲ ዘርዋ። ኣታ ናዕባ። ወይ ጉድ፣ ሕቡሽ መስበዒ ናይ በምሳላ ኣሕዋት። እሺ፣ ንቐጽል። ብስንኪ ሕምቀትካ ካብ ኣደ፣ እስኪ ካብ ኢድኻ ጓል ሸተት ምስ በለትካ፣ ከም ቋንጣ ምስ ተስጣሕኻ፣ ንብዓት ኣይግባእክን የዋነይ። የዋነይ ብሌነየ። ጽውዕኒ ብጸገም ሓዊ ክኾነልኪ ብሌነይ ብሌነየ። ንእስነት ይውዳእ እምበር ኣነ ይሕብረኪ። እዚኣ ላ ጨበስካ ነይራ ሓት እዚኣ ጨብስ እያ ነይራ። እሺ ንቐጽል። ገረ መስቀለይ፣ ገረ መስቀለይ። ዋዕበል፣ ዋዕበል። ትረኽቢ ኢሉ ሓፍተይ። ወይ ኣቲ ብምንታይ እሞ ክጅምሮ? እንታይ ኢለ ክጅምረልኪ? ውይ። ንገርኒ፣ ንገርኒ እንታይ ተረኺቡ? ክረጋጋእ፣ ክረጋጋእ ኣለኒ። ኣንቲ ንገርና እንዶ ብቻኺ። ሎማዓንቲ ማለት እዩ። ኣግዳዊኺ። ደለይ መዓረ። ዝገረመኒ ነገር ከዓስ እንታይ ምዃኑ ከይፈለጥክስ ምሳይ ዋዕ ክትብሊ። ጊልዶ ሓፍተይ፣ ኣነ ደኣ ናይ ሓጎስ ተርእየ ጥራይ ንድላኣኽለኒ። ንገረና እንደ ፍጥነ ላባ። ጥራይ ጥራይ ተሓጎስለይ መዓረ። ግዳ ንገርና እንታይ ተረኺቡ? ወይ ልምዲ ሎማዓንቲ ሓደ ክጽብቕ መዓት ወዲ ጽቡቕ ነብሱ ግርማ ሞገስ ዘለዎ ዓይኑ ክሽኩር መዓት። በቃ እንደ ንገርና እንታይ ጌርኪ? ኣብ መገዲ ተላለየ። ንወዲ ተላሊኺ ኢኺ እዚ ኩሉ ተሳስዕና? ኣነ ገድድ እምበር ገረ መስቀል ኢላ በልኩ ሃተፋተፍ ይብል። እሱ ኣብ ነብስኽን ኢኺ ዋዒልኪ ግን ሓንሳብ ኣወድን ምሽ ብስምዒት ትዛረበኪ ኣለኹ። ኦኬ። ኣወዲ ኣብ ስምዒት እያ ነያ። እዚ እኳ ክትሕርቕኒ። እሺ ንገርኒ። ዋ ፍጠን እንዶ። ፍሽኽ ክብል ከሎ። መን ይኾን ኣሓት? መን ይኾን? ሜቢ ላየለ ሪኣት እንትኾን ትኽእል እያ መንገዲ። ኮንፊደንስ ያለዋ። እስኪ ንቐጽል። ኢደይ ምስ ተንከፈኒ። ወይ ኣቲ ገለ ዓይነት ወዲ እኳ እዩ። ከመይ ዓይነት ወዲ ተልኾኒ እዩ ዝኹሉ? ኣተ ኢልዳ ሓፍተይ፣ እሺ ንገርኒ፣ ኣብ ምንታይ ቦታ ተራኺብኩም? ብኸመይ ኸ ተራኺብኩም? ኣነ ካብ ሱፐርማርኬት ወፂእ ናብ መኪና እንዳኸድኩ ሽዑ እዚ እኮ ሓሚማ እኮ እያ ነይራ። ድሓር ከኣ ዝበለኒ ነገር ክነግረኪ። እሺ። ልክዕ ነታ ኣዝየ ዝፈትዋ ኣደይ ኮንኩ ተሰሚዕክኒ እኮ ኢሉኒ። ብሓቂ? ብእውነት? ውይ፣ ኣብታ ንእሽቲ ደቂቃ ከምዚ ኢልኪ ማለት እኮ ዝኾነ ነገር ሰናይኺ ተሰሚዕዎ ኣሎ ማለት እዩ። ደስ ኢለ ኣለኹ። ያ፣ ብጣዕሚ። ንስኺ እኮ ንዓይ ተሓጒሰ እየ። ውይ፣ መሓዛይ ሽኮር። መሓዛይ፣ ይቕረ በልለይ እምበር ኣነ ቀዲመኪ እየ ክምርዖ። ኣሻ! ሎማዓንቲ እንዲኺ ተፋሊጥኽዮ? ንርኢ በለ ዕውር። እስኪ ንርኢ ይግበረልኺ መሓዛይ ሽኮር። እስከ መርቕኒ። ይግበረልኺ። ኣሜን። ዝሓሰብክዮ ደረጃ ናይ ልቢ ሓሳብ ልብኺ ይስመረልኪ። ኣሜን፣ ኣሜን። ቀይረ ክመጽእ እየ፣ ዛዕላል ክንቅይራ ኢና። እሺ፣ እሺ። ቡና እንዳፍላሕኪ ከሽከሽ እንዳበልና ጥዑም ዕላል ዕጣንና ገገግ ኣቢልና። ወዲያው፣ ወዲያው። ብቻ እስኪ ከምቲ ዝሪኦኹሞ እዩ ፊልሚ ቀውጢ እኒኦ። ንቐጽል። ነቲ ጅግና ሓወይ ባዕለይ ይፈልጦ። ልዑሉ ሓቂ። መርዚ ዝኾነት ጓል እኒኣ ኣብዚ እስኪ ንርኣያ። ነቲ ጅግና ሓወይ ባዕለይ ይፈልጦ። ልዑሉ ኣይትብልዎን። እወ። ነዞም ጀጋኑ ከተጉሂ ክትብልሲ ጅግና ሓወይ ከዓ ክትብልዮ? ሓውኺ ደኣ ኣይናይ ሰብኣይ ኮይኑ እዩ ጓለ። ዋይ፣ ንዓኹም እኳ ሰብኣይ ኢልና ተጎዝጒዝናኩም ንሓድር ኣለና። ንዓኺ እባ ደኣ ሰበይቲ ኢለ ሓቒፈኪ ይሓድር ኣለኹ። ባስ ጀሚራ። እቲ ምሕቋፍ እንዶ ግደፍዎ። ሕቆ ንሕቆ ተዋሂድና ዘይንድቅስ። ሕቆ ክሳይ ናይ ጥዑይ ኮይኑ፣ ጎባ። ጎባ። ኦ፣ ሎሚ ምሸት ሰይጣን ፈሲልኩም ኣሎ። ተውሳኸ። ወይ ጉድ። እንታይ ዝመሰለ እዩ ኸዚ? ደሓን። እቲ ዝገብሮ ባዕለይ ኣለኹ። እንታይ፣ ስጋብ ክንድዚ ለይቲ ምድሪ እስከ ተሰንብዱኒ? ከተባህሩኒ ነዚ ሓወይ። ዕባደ እዩ። ይድቅስ ኣቶ። ይድቅስ። ታቴ። ኣብ ደቂስኪ? ዋ፣ እንተወዲቐ ኣብ ልዕሌኺ ከም ዝዓልብ ፈሊጥኪ ደለኺ? ኣብ ልዕሌኺ ዝዓልብ? ኣብቲ መሬተይ ምዕላብ ይሸኒ በጣቕ ኢለ ዋላ ደም ይፍሰስ። ተሲ። ተሲ። መርዚ ዝኾነት ጓል በቃ ክትኽእሎ እኮ እሳ። ስቕ ዘይትብሉ። ወረ እንታይ ከተምጽኡ ኢኹም ከ? ኣብዚ ዓራተይ በጥ ደይብል ዛሕልን ገለን ዝወሰድኹም እንታይ ገድሽኒ እየ? ኣበይ እሞ ዛሕልን ደሞ ከብድኺ ኣትዩ? ሱቕ በሉ፣ ሱቕ በሉ። ከይትንክፍ ነጊረኪ ኣለኹ። ኣይትንክፍን እየ። ዋይ! ከምዚ ከሎ ለይቲ ምድሪ ስኻ ንበር ክትነግሩኒ? ኣነስ ክርዳእ። ቀስ ብቐስ መፅየን። ዋይ! ወይ ጉድ። ሕዚ ንቐፅል እስኪ ኣሕዋት ኣብዚ እኒኦ ከዓ እስኪ ሓደ ሓደ ደስ ደስ በሃሊ ቪድዮታት ኒው ስክሪን እዮም ንመለስ። ኣነ ኣገልጋሊት ቤተክርስትያን እየ፣ መዛምራን እየ፣ ቅዱስ ቁርባን እውን ይቐርብ እየ። ኣፍቃሪየ ግን ናይዚ ኩሉ በንጻር እዩ። ናይ መስተ፣ ናይ ሽጋራ እዩ። ሓሳበይ ናብ ናተይ መንገዲ ከምጽኦ። ነገሩ ግን ኣነ ናብ ናቱ ኣትየ። ካብ ቅዱስ ቁርባን ካብ ዘቋርጾ ልዕሊ ሓደ ዓመት ኮይኑ ኣሎ። ኣብ ህይወተይ ሰላም ስኢነ፣ ፍቕርና እውን ብወግዒ ንፈላለ ዘይተባሃልና እምበር ከም ቀደምና የለናን። ስለዚ ምኽርኻ ለግሰለይ ናሆም ሓወይ። እዚኣ ናይ ሎማዓንቲ ምኽሪ ዝሓተተት ጓል እያ። እስኪ ኣሕዋት ናይ ናሆም ቪድዮ ከም ትሪእኹም ነዊሕ እያ፣ 8 ደቂቃ ምናምን እያ እሞ፣ ኣብ ቲክቶክ ቻናል ተግንይዋ ትኽእሉ ኢኹም። እሺ፣ ንቐፅል እስኪ ናብ ቪድዮና። እስኪ ናይ ሎግቢባ ዝተወሰና ቪድዮታት ኒኣ እስኪ ርኢና ንመለስ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደሊ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓተኩም። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ይገድፈካ፣ ይቀያየር እዩ ኔቸር። ትኽክል። ንእግረ መንገደይ ክእርመኩም ነዛ ነገር እዚኣ ካብ ኣልዓለታ፣ ሓበሻ ፍቕሪ የለን ምሳኹም፣ ሓበሻ ሓሳዳት ኢኹም፣ ሓበሻ ከምዚ፣ ጋይስ፣ እዚ ከምዚ እባ ንግደፎ። ኩሉ ኣብ ኩሉ ኣሎ እዩ። ኣነ ብዙሕ ግዜ ዝስዕስ እባ ሓበሻ ከምዚ እንድዮም፣ ሓበሻ ከምዚ እንድዮም፣ ኤርትራውያን ከምዚ እንድዮም። ጋይስ፣ ጠላም ኣብ ኩሉ ዓለም ኣሎ፣ ርጉም ኣብ ኩሉ ዓለም ኣሎ፣ ሓሳድ ኣብ ኩሉ ዓለም ኣሎ፣ ለባም ኣብ ኩሉ ሰብ ኣብ ኩሉ ዓለም ኣሎ፣ ቅኑዕ፣ ለዋህ፣ ሓጋዚ ኩሉ ኣብ ኩሉ ኣሎ። ንሓድሕድና ስለ ንፋለጥ ንሕና እዩ ከምኡ ዝመስለና እምበር፣ ንኣብነት ሕጂ ብሕስድና ምሽ ተላለ ከም ገለ ኢልካ፣ ባ፣ ሓበሻ እኮ ሓሳዳት እዮም ትብል። ጋይስ፣ ሓበሻ እኮ ሓሳድ ኮይኑ። ሰብ እዩ ሓሳድ፣ ሜንታሊቲ ናቱ እዩ ሓሳድ። ኩሉ ኩሉ ኣሎ እዩ። በንጻሩ ከዓ ጥዑይ ሓበሻ ከዓ ኣሎ እዩ። You know? ትኽክል። እስኪ ናዛ ሓፍትና ቪድዮ ርኢና ንመለስ። እዝስ ከምዚ ክገብረኒ ኢልካ ዘይትጽበዮ ሰብ ምሽ ኣሎ? ከምዚ ዋላ ዘይትሓልሞ ዓይነት ሰብ ብጣዕሚ እሞ ኸዓ ብዙሕ ነገር ዝኾንኩሉ ሰብ ልበይ ብጣዕሚ ሰቢሩኒ ማለት እዩ። ሽዑ እንታይ ንእግዚኣብሔር ኣማሪረ ዘይፈልጥ፣ ኣታ ኣምላኽ እንታይ ገይረካ እየ? ማዕረ ክንደይ ክፍእቲ ኮይነ ክንድዚ ከምዚ ምስ በልኩስ ውሽጠይ እንታይ ድልኒ? ኣነስ ደርብየ ክፈልጥ ዶ? ደሓር ተሓሰብኩስ እግዚኣብሔር ንሓንቲ ሰከንድ ደርብየኒ ይፈልጥ። ሓንቲ ሰከንድ እግዚኣብሔር ንሓንቲ ሰከንድ ሰብ ክደፍኣኒ፣ ሰብ በዚ ተበለ፣ በዚ ተውረየ፣ በዚ ተተዛረበ፣ በዚ ተፈተነ ይበኪ ይኸውን፣ ይሓስብ ይኸውን፣ እቲ ነገራት የጨንቐኒ ይኸውን። እታ ግዜ ምስ ሓለፈት ግን ሓንቲ መዓልቲ እግዚኣብሔር ኣሕፊሩኒ ኣይፈልጥን። ኩሉ ሻዕ ኣምላኽ ኣብ ቀቅድመይ እንዳኸደ ደገታት ጸላእተይ ይመልኣለይ። ኩሉ ሻዕ ብግርህና ዝገብሮ፣ ብግርህና ብቕንዕና ኢለ ዝሓስቦ ነገር ኩሉ ሻዕ ተገምጢሉ፣ ብፍላይ ጽቡቕ ዝገበርኩለን ኣዋልድ ተመሊሰን ንሳተን እየን ክበልዓኒ ዝፍትና። ኣምላኽ ከኣ ከምኡ ገይሩ እዩ። ኩሉ ሻዕ ኣብ ቅድሚ ደገታት ጸላእተይ፣ ኣብ ቅድሚቶም ሕማቕ ዝምነዩ፣ ኣብ ቅድሚቶም ሞተይ ዝምነዩ እግዚኣብሔር ኣምላኽ የተንስኣኒ። ተጻረርትኻ ካባኻ ክውሕዱ ከሎ ኣምላኽ ካባኻ ይርሕቕ ኣሎ ማለት እዩ። ኣምላኽ ካባኻ፣ ተጻረርትኻ ክበዝሑ ከሎ፣ ምቀኛ ክበዝሓካ ከሎ እግዚኣብሔር ምሳኻ ኣሎ ማለት እዩ። እስኪ ናይዛ ሓፍትና ቪድዮ ከምቲ ዝሪእኹሞ እዩ ዝመስል፣ ብጣዕሚ ሓሪፍ ሓሳብ እያ ሌላ። ንቐፅል እስኪ ላፍቲ ናይ መጨረሻ ቪድዮና ኮን እስኪ ሓደ ክልተ ቪድዮታት ኣለዉ ብሳት እስኪ ናይ ሸዊትና ናይ ሰልጠነ ሓደ ክልተ ቪድዮታት ኣለዉ እስኪ ርኢና ንመለስ። ማለት ዋላ በዓል ሰልጠነ ዋላ ካልኦት ዘለዉ ኮራኹር ከምኡ ኢሎም እንድዮም ዝዛረቡ። በቃ ኣብ መሬት ዘለዉ ተጋሩ ክንሕግዞም ኢና፣ ኣብ መሬት ዘለዉ ተጋሩ ከምዚ ክንገብሮም ኢና። ሲካ እዚ ፈራዕ ፈራዕ ምሽ ኣሎ። ሰልጠነ ወሪዱ ይሕግዞም ዶ? ዓጢቑ እታ ብረት ሒዙ ይሕግዞም ዶ? ድቁ ደርብዩ ኣይሕግዞምን እዩ። ግንባሩ ዝኸፍል ዋጋ ዝኸፍል እቲ ትግራዋይ ኣብ ውሽጢ ዘሎን እቲ ትግራዋይ ሎሚ ዘሎ መንእሰይ ካብ ንርእሲ ንመዓኮር ዝስዕብ እዩ ዝበዝሕ። ካብ ንርእሲ ሲ ንመዓኮር ዝስዕብ ይበዝሕ ማለት እየ። ፖለቲሻል ናይ ኮነትን ናይ ፖለቲካ ኣፍልጦ እውን የብላን ጥራይ ዘይኮነስ ኣዝዩ ድሩትን ትሑትን እዩ። ሓደ ምስ ዕድሚኣ እውን ማለት ንእሽቶ እያ። እስኪ ኣሕዋት ናይ ሰልጠነና ናይ ሸዊት ቪድዮ ከምቲ ዝሪእኹሞ እዩ ዝመስል። ንቐፅል እስኪ ንምንታይ ተስፋ ክቆርፅ ንገብሮ እንታይ ስለ ዝገበረ ይብለና ኣሎ። ተስፋ ዝቆረፅኩሉ ግዜ እውን ነይሩ። ሓቂ ዘረባ፣ ሓቂ ንምዝራብ። እዚ ቆልዓ እዚ ለይትፈልጥዎ ተኾንኩም ቆልዓ ይኹን ዓብዩ ሰብኣይ ኣርቲስት እዩ። ዳዊት ኣለማየሁ ይበሃል። ኢትዮጵያዊ ኣርቲስት እዩ። ትግርኛ ደርፍታት እኒአዎ፣ ኣማርኛ ደርፍታት እውን እኒአዎ። እስኪ ንረዮ ለይትፈልጥዎ ሰባት። በቃ ሕጂ ተረሓሒቕና ኢና ማለት ናብ ምርድዳእ እውን ኣይንመፅን። ብትኽክል ናተይ ስምዒት ኣንደርስታንድ በቃ ኣብኡ ከባቢ ዘሎ ሰብ በተለይ በቃ ናተይ ስምዒት ኣንደርስታንድ ክገብር ዝኽእለሉ ኩነታት በቃ የለን ማለት እዩ። ኦልረዲ እቲ ነገራት ሰፊሑ እዩ ኢለ ይሓስብ ነይረ፣ በተለይ ድሕሪ ዝኾነ ግዜ ማለት እዩ። ብጣዕሚ ምስ በርትዐ፣ ብጣዕሚ ነገራት እንትን ምስ ከዱ መልሲ ኣይሃብኩን፣ ክህብ እውን ኣይደለኹን። ምኽንያቱ ምንም ትኽክል ንዘይኮነ ንዝተለዓለ ነገር ኩሉ መልሲ ምሃብ ትኽክል እውን ኣይኮነን። ብዙሕ ግዜ ሓወይ ብዙሕ ግዜ ከምኡ ዓይነት ሓሳብ ሂቡኒ ይፈልጥ እዩ። መልሲ ዘይትህብ ሰባት ከምዚ ይብሉ ኣለዉ። ኣይ ኖ ኖ፣ ኣይህብን። ምኽንያቱ ምንም ዓይነት መልዓሊ ንዘይብሉ ነገር መልሲ ክህብ ኣይክእልን ይብሎ ነይረ። እና ብጣዕሚ ከመስግና ዝደሊ እንደውም ኣርቲስት ራሄል ሃይለ ዱባይ ብዝኾነ መንገዲ ተራኺብና ነይርና። ብዙሕ ነገር ተስፋ ንክህልወኒ እና ማለት ዝኾነ እናተቐየረ ማለት ከይፈለጥክዎ እናረሓቐ ዝመፀ ዓይነት ናተይ ኣተሓሳስባ ንክቕየር ዝገበረቶ እሳ እያ። ኣብ ሚድያ እንደውም ያው ኣክቹሊ ሕጂ ስለ ዝናገሮ ዘለኹ ብስነ ስርዓት ከመስግና ስለ ዘለኒ እዩ። ብስራሕ ኢና ተራኺብና። ሶ ነዊሕ ሰዓት ኮፍ ኢልና ናይ ምፅዋት ናይ ምዕላል ግዜ ነይሩና እና ከም ኣጋጣሚ ኮይኑ እሳ እንታይ ከም ዝሓስብ ምናምን ካብ ቀደሙ ናይ ምፍላጥ ኦፖርቹኒቲ ነይርዎ እዩ። ማለት ኣብ ማእኸል ተራኺብና ኣይኮነን፣ ገና ንኣይዶል ክመፅእ ከለኹ እያ ትፈልጠኒ ንሳ። ምስ ዘመን ብሓደ እንዳሃለዉ ማለት እዩ። እቲ ኣነ ዝሓስቦ እና ኣነ ኖርማሊ ብባህሪ ደረጃ እንታይ ዓይነት ባህሪ ከም ዘለኒ ትፈልጥ እያ። ኩሉ ዝተሰማዓኒ ነገር ኣብ እንትን ከም ዘይውፅእ ገለ እሱ ትፈልጥ እያ። እና ኣነ ይፈልጠካ እየ ኖርማሊ፣ ምንም እዚ ምርዳእ ኣይኣብየንን። ግን ብጣዕሚ እንደውም እሳ ካብ ኣድናቖት ገለ እያ ተልዕላ። ብጣዕሚ ኢኻ ኣነ ክንድቱ ንስኻ ናትካ ጫና ተዝገጥመኒ ነይሩ ኣነ ትኽክል ኣይኮነን ነይረ ማለት በቃ ኣይምተፃወርኩዎን፣ ብጣዕሚ ከቢድ እዩ። እና እንታይ እዩ ዝስምዓካ ገለ ኢላትኒ። ኣይ እስኪ ኣሕዋት ናይ ዳዊት ሓውና ቪድዮ ከም ትሪኢኹሞ እስኪ ኣብዚ ከዓ እስኪ ኮንሰርት እዩ መስለን ተለይ ተሳሒታ ናይ ዳዊት ኣለማየሁና ናይ ናሆም ዮሃንስ እዩ ኣብ መድረኽ እዩ መስለን ተለይ ተሳሒታ። ንሪኦ እስኪ እዚ ቪድዮ። ኧረ ናሆም። እስኪ ኣሕዋት እቲ ቪድዮ ከምቲ ዝሪኢኹሞ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮ ናብዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዘትመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።